نابتا قداميتي كابودانا نابتا كاليت رئستي بزعبا مزمور انتايو كوايرت الأخوينا زمرت انت الأخوينا مزمور انتايو زبل حسابينا خنردلي أبيتكسيان بزوح تفعل أقلوتال كابتزلو أقلوتات سب زفتو أقلوت أين أيو انت دبلوكم انتاين بالكم من البات مسباح من البات أملخو ممرح مزمار زي انين تن سب ددالين أقلوت سازناي مزمور أقلوت سب زداليو أقلوتيو بزوحات دفتوو أقلوتيو نمنتا أمسب زفتوو نمنتا يوتيناي بولبيت أقلوت زفتو إلناينا نابوهن رئي مأتوي إخباكم دالي كل سب سلزفتوو كحتت ألو اتزاتو سب برقص ناي مزمور أقلوت نحركة تقلقل كوينكا هيابكا كخون يقبع سب كل سلزداليو كفتش هالو دالي دي خاطة وحيلو إذا مالتي أنا تصر كبلو دسبلني جزا كتصر دلي نحريلو كاسب نمنتاي غا تصر دلي خاطة وحيلو حتت أي كدلني من ياتو بفتوى سب أيكونن قولعو محاز نحرك حز دلي إلو كامنا الباتون بزوح أي تحتتن هو شايك مكبار هيابو دي زي هيابو محتاج تصبوي أبناء مزمور أقلوت قنا زيادة كحتت كغيل علو كل سب بمزمور كقلقل يخل جو إيو أي كلني من ياتو فلوي زخونة هياب زدليو أقلو تاتالو إذا هيابتي كلو كالو بتمزمور أقلوت كتقلقل ناي مزمور أقلوت كتقلقل انتن أخوين كا مجمّر يا زدلي كان تايو إذا هياب زي ناي دمتئي كدلين ناي كالاي ناي إذني كدلين ناي سالساي هرمت مفلات كدلين ناي زين ببحانتي كنريين إنا كل سب كزمر أي كلن أي كون زبل زلّه سب كزمر يخيليو انت خونا قلنا أي مزمور أقلوت هي أبو خوينو خجل بيت كريستيان جن زين يدلي أو إيه زبل زلّه نمثالي قال لنا جر كنت صحف نخل دو هو كنت صحف نخلينا مصحف جن هي أبو زخونة مصحف دريسو قرب زخل جن دراسي قال له هي أبتوها بوسب كسب كله كسبك على الأملاح ككافل يخل دو برقص يخل سبا هاي دخونه وي ممهر زخونه هي أبو زخونه سب جن قال له سلازي ناي مزمور أقل له دما هي أبو زخونه سب قال له ساز مجمّر ينتايلنا دمسي يدليكا دمسي مالت تعمد عزيمة الزمامرا كتفلت كتكئل اللوكا مسؤول زخيديو زي حجز نريو دلنا سئلي اتدوصو زيما اتزوصو دمسي اتدسمعون كساما معقن كخئل اللو سلازي ايو سب اوف كي دوص زبهل تعم زيما خطوص افكا خقان اللو دمسخا اذن خادما خقان كخئل اللو ازي ازني مس اف تواهيدو ايو تعم دمص دمصالكا مثالي زي اتريو ادلهم حدا موسيقى مساريا ندحر كنقاني خوينا تدلينا مقانيتيا نابنت كيبورد اي قاننيو بيانو جن يقانيو بيانو اتي ابوشتو الوتي مقاني نعو غيركا ابت تخكل بوتا كم دمص تغبرو لك عبزي اما اخل انت اخوينا قطليا تقاني له مالتي انت اخابو وصيو غنا out of tune يبال سحيتو له سلازي ابت تيون ما اخل كخون كخيل الله وينابزي كخيد يبلون انا خنبل دلينا اب كواير كوينكا كتزمر كلخا اوف كي وصي خلخا كابتي تخكل كي وصي خلخا تبلو خلاصب انتي مالتيو يبلكا اتي اوف كي مزمار مالت ابتا تخكل سب كبلا دلو عينت الزمامرا الزايما كاب اوصي خلخا وينابتي مالت
ስለሰብ ክፍትሽ አለው ነብሱ በባዕልኻ ኦፍኪ ክትወጽ ከለኻ ግና ኣይትፈልጦን ኢኻ ምክንያቱ ኣይትሰምዖን ኢኻ ዘለኻ እዚ ድማ ከከም እዝንኻ ዝተቃነዮ ከክንዱ ኢኻ ትሰምዕ ሓደ ግዜ ከመይ ዝበለ ዓቢ ኮንሰርት ነይሩ ሓደ ጊታር ድጻወት ሰብኣይ ክትጻወት ተባሂሉ ገንዘብ ከፊል ናብቲ ኮንሰርት ኣቲና ኣነኡ ነይረ ብዙሓት ሙዚቀኛታት ድማ ነይሮም ሰብኣይ እዚ መጀመርያ እታ ናይ መጀመርያ ጊታር አልዒሉ ክትጻወት ከሎ በቃ ኣብኣ ኣትዩ ነዊሕ ከይጸንሐ ሓሪቑ ብጣዕሚ ይቕርታ ኢሉ ኣይትሓዙ ለይ ብጣዕሚ ንምንታይ ዚኣ ስትሪንግ ዚኣሲ ኦፍ ነይራ ኢሉ ንሕና እኮ ተገሪምና ተመሲጥና ዝገርም ኢና ንብል ዘለና ንሱ ግና ነታ ንእሽተይ ከማን ኣብታ ንእሽተይ ንዓኣ ክሳዕ ክንድኡ ነታ እዝኑ ተሳሒላ እያ ስለዚ ትፍልጠት ናይ ሙዚቃ ባዕሉ ሬላቲቭ እዩ ሬላቲቭ ማለት እንዳመሓየሽካያ ትኸይድ ነገር እዩ እቲ ሓደ ዝያዳ እዝኑ ይሰሓል እቲ ሓደ ድምፁ ዝያዳ ይኽእል ይሰሓል እዚ ግና ህያብካ እዩ ግና ክትስሕሎ ከዓ ትኽእል ኢኻ ህያቡ ኮይኑ እግዚአብሔር ዝሃቦ ሰብ ግና ኣሎ ዝገርም እዝኒ ዘለዎ ሰብ ኣሎ ዝገርም ድምፁ ዘለዎ ሰብ ኣሎ ንሕና እኮ ንፈልጦ ኢና ናትና ግና ምፍላጥ ምናልባት ክኸብደና ይኽእል እዩ ስለዚ ኦፍኪን ወፅ እንተ ደኣ ኮይኑ ሓደ ሰብ ክዝምር ንድሕር ዝኸብዶ ኮይኑ እዝኑ ሻርፕ ዝኾነ ኣነፂሩ ክሰምዕ ንድሕር ዘይክኢሉ ናይ መዝሙር ኣገልግሎት ናቱ ከይከውን ይኽእል እዩ ሳልሳይ ምስኡ ዘድልኻ ህርመት እዩ እቲ ህርመት ክትፈልጦ ክትክእል ኣለካ መዓስ ኣበይ ትጅምር ኣበይ ትኣቱ ትፈልጦ እንተ ደኣ ኮይንካ እዩ ናይ መዝሙር ኣገልግሎት ናትካ ህያብ ክኸውን ዝኽእል እዚ ግን ስቲል እዚ ግን ህያብ እዩ እዚ ህያብ እዩ እታ ኩሉ ሳዕ ንርእያ ኣብ እዛ መክሊት እትብል ኣርእስትና ክነርኢ ከለና እዚኣ መጀመርያ ክትረአ ከላ ካብ ሰማይ ዝመፅእ ከረፂት ስዒዱ ህያብ እዩ ተቐበልካዮ ህያብ ጥራዩ ስለዚ እዩ እንታይ ይብል ኣብ ቀዳማይ ቆሮንቶስ 4:7 ካብ ካልኦት ዘብለፀካ መን እዩ ዘይተቐበልካዮ ኸ እንታይ ኣሎካ ተቐቢልካ ካብ እትኸውን ግና ስለምንታይ ደኣ ከም ዘይተቐበልካ ኮይንካ እትኽበር ተቐቢልካ ኢኻ ሕጂ ሕሰብዎሙ ስኢልካ ተቐቢልካስ ከምዚ ናትካ ከመይ ጌርካ ኢኻ ትኽበረሉ ንስኻ እንደይ ስኢልካ ተቐቢልካ ባዕልኻ ዝሰራሕካዮ ኣይኮነን ሓንሳብ እዚ ድምፅና ጥዑም እንተ ደኣ ኮይኑ እዝንና ብስርዓት ዝፈልጥ እንተ ደኣ ኮይኑ ሞ ነቲ ህርመት እውን እንድሕር ንኽእል ኮይና ንኻልኦት ክንዕ ኣብ ልዕሊ ካልኦት ክንክበር ቀሊል እዩ ብርግፅ ናተይ ክትብል ትኽእል ይገብረካ ኣነ እኮ ድምፀይ ከተብለካ ይኽእል ተኾነ ግን ከምኡ ኣይኮነን እዚ እንታይ እዩ ህያብ እዩ ብርግፅ ስኢሉ ካብ ላዕሊ ተዋህበ ህያብ እዩ ጽቡቕ ድምፂ ኣለካ እግዚኣብሔር ይመስገን ንሱ ህያብ እዩ እዝንኻ ተሳሕለዩ ትሰምዕ ኢኻ ጽቡቕ እሱን ህያብ እዩ ከምኡ ህያብ ዘለዎ ሰብ ግን ክኸውን ኣለዎ ኣብ ናይ መዝሙር ኣገልግሎት ከገልግል ስለዚ እታ ሕቶ ክንሓታ ዘለና እዚአን እየን መጀመርያ ሓታ ዘለዎ ሓደ ሰብ ኣብ ናይ መዝሙር ንድሕር ኮይኑ ከገልግል ኮይኑ ኣነ ድየ ነቲ ስራሕ ደልዮ ወይስ እቲ ስራሕ ይደልየኒ እዩ ትብል ሕቶ ክሓትት ብጣዕሚ የደልዮ ኣብዚ ዘለኹም እውን ኳ ኣብ ካልእ እውን ዘሎ ኣብ መዝሙር ኣገልግሎት ሕጂ እውን ዘሎ ሰብ ከኣቱ ዝደሊ እውን ሰብ እዚኣ ክሓትት ኣለዎ ኣነ ድየ ነቲ ዕዮ ዝደልዮ ዘሎ ወይስ እቲ ዕዮ ንዓይ ይደልየኒ እዩ ብኣብነት ገይረ ዶ ከቕርቦ ኣብ ጥቓ ገዛይ ሓደ ፋርማቻ ኣሎ ኣብቲ ፋርማቻ ኸይደ ኣነ ብዛዕባ ፋርማሲ ኣይተማሃርኩን ምንም ድፈልጦ ብዛዕባ መድሃኒት የለን ኣብዚኣ ከኣቱለኒ እንተድብሎም እንታይ እምበሉኒ ኣበይ ዘለኻ ኢኻ ልግስ ይብሉኒ መጀመርያ እንታይ እዮም ክሓቱኒ ሰርቲፊኬት ኣለካ ዶ ተማሂርካ ዲኻ ካልኣይ ድሕሪ እዚ ድማ እንታይ ትሕቶ ድሕሪ ተማሂርካ ኮይንካ ድማ ይርዩ እሞ ንሕና ክንደሊ ዲና በዚ ሰዓት እዚ ኣነ ስለ ዝደለኹ ጥራይ ሰርቲፊኬቱን የብለይን ንስኹም ድለዩ ኣይደልዩ ኣይገድሰንን እዩ ኣነ ከኣቱ እንተ ኣይለዮም ፖሊስ ገይሮም እዮም ከውፅኡኒ ብርግፅ ብፖሊስ እዮም ደውፅኡኒ ኣብ ቤተ ክርስቲያን ከምዚ ኸይህሉ ብጣዕሚ ይደፍርሐኒ ክነገረኩም ግን ኣሕዋተይ ኣብቲ ኣነ ድሰርሖ መስርያ ቤት ግን ኣብቲ ዝሰርሓሉ ዘለኹ ኣነ ጥራይ ኣይኮንኩን ዝደልዮ ነቲ ስራሕ እቲ ስራሕ ንዓይ ይደልየኒ እዩ ኣብቲ ስኻትኩም ትሰርሕዎ ዘለኹም ብርግፅ እቲ ስራሕ ይደልየኩም እዩ ስለዚኦም ቆፂሮምኹም
ስለዚህም ንዓይውን ቆጽሮምኒ ባር እዚ አንዳ ብዙሕ ሰብ ዝደልዮ ስለ ዝኾነ እዚ ኣገሎት እዚ ክንጥንቀቕ ይደልየለኹ እንታይና ክንጥንቀቕ ዘድልየና ንሕና ጥራይ ንደልዮ ነገር ከይከውን ስለዚ ከኣቱለኒ ኢልና ኣቲና ኸይንኸውን እንተ ደኣ ኮይኑ ኣብ ዘይ ቦታኻ ንድሕር ኣለኻ ኣይፅቡቕን እዩ ከመይ ጌርካ ትፈልጥ ዳ ናትካ ቦታ ንድሕር ኮይኑ እቲ ስራሕ እንድሕር ይደልየካ ኮይኑ ባዕሎም እዮም ድፅውዑኻ ባዕሎም እዮም ዝሓቱኻ ዘምሩልና ተባሂል እስካስ ዘምረልና ተባሂልካ ኢኻ ትፅዋዕ ትኸውን ስለዚ ናይ መዝሙር ኣገሎት ሓደ ካብቲ ነገር ከነፅረጋግጾ ደሊ ካብ ናይ ካልእ ኣገሎት ንላዕሊ ብዙሕ ሰብ ስለ ዝፈትዎ ህያብካ ኣለካ የብልካን ክትመዝኖ ይግባእካ እቲ ዕዮ ንድሕር ዝደልየካ ኮይኑ ፍለጥ ካልአይቲ ክንሪኣ ደልያ ሓሳብ እንታይ እያ እቲ ዕዮውን እናደለየና ወላ ፅቡቕ ድምፂ ሃልዩና ግና መንፈስ ቅዱስ ኩሉ ሳዕ ምሳና ዘለዎ ክኸውን ኣለዎ እንተዘይኮይኑ ናይ ሓቂ ምንም ስራሕ ይብሉን ምንም ፍረ ኣይክህልዎን እዩ አንተ ቦይ እንታይ ኢልና ነርና ጳውሎስን ሲላስን ከምቲ ዝነበሮም ድምፂ እኳ ብዘይነበሮም መንፈስ ቅዱስ ገለ ነገር ሰሪሑ መንፈስ ቅዱስ ምሳኻ ከም ዘለዎ ክትፈልጥ ከለኻ እዩ መዝሙር ዝኸውን ሓይሊ መንፈስ ቅዱስ ምሳኻ ምስ ዝህሉ ኢኻ መዝሙርካ ስራሕ ዘለዎ ክኸውን እንተዘይኮይኑ ጥዑም ድምፂ ምህላው ጥራይ እኹል ኣይኮነን ጽቡቕ ተሳሕለ እዝኒ ጥራይ እኹል ኣይኮነን ህርመት ምፍላጥ እኹል ኣይኮነን ስለዚ ኩሉ ሳዕ ከምቲ አንተ ቦይ ዝበልናዮ ምስ መንፈስ ቅዱስ ዝተጣበቕና ክንከውን የድልየና መዝሙር ኩሉ ሳዕ ኣብ መዝሙር ኣገሎት ዘለና ሰባት ክንጥንቀቐሉ ዘለና ነገር ግን ካልእ ኣለና ብዛዕባ ክንድምንታይ ዓው ምባል ድምፂ ምብዛሕ ዝብል ነገር ንመዝሙር ኣገሎት ክንዛረበሉ ደስ ይብለኒ ኣብቲ ገለ ቦታታት ከይድ ከለኻ እቲ ናይ ድምፂ እቲ ደሲበል ናይቲ ገዛ ዘለዎ ብጣዕሚ ዓው ይብል ክንድምንታይ ዓውዩ ኸ ዘድሊ ክንዝምር እንተ ደኣ ኮይና ከም መዝሙር ኣገሎት ክፍለጥ ዘለዎ ነገር እንታይ እዩ እቲ ድምፅና ዓው ምባሉን ምትሓቱን ኩሉ ሳዕ ክንፈልጦ ይግባአና እዩ ኣብኡሲ ንቋፃፀሮ ነገር ክኸውን ዝበዝሕ ሰብ ከምዚ ይኽብል ድረይ ወስኸለይ እቲ ሒዝናዮ ዘለናሲ ክውስኸልና ኢና እንደሊ ክንድምንታይ ዓው ዝበለ እዩ ዘድልየካ እቲ ዓው ምባል ከይከውን እዚ መዝሙር ንሱ ይኮነን እቲ ድምፂ ምብዝሑን ምውሓዱን ኣዝና ክንጥንቀቐሉ ኣለና ምክንያቱ ንሰብ ዝርብሽ እውን ክኸውን ክሳዕ ዝኽእል ንዓና እንተወሰኽናሉ ፅቡቕ ኣይኮነን እቲ ቃላቱ ድማ ክስማዕ ክኽእል ኣለዎ ምክንያቱ እቲ ሙዚቃ ኣይኮነን ኣዝዩ ኣገዳሲ ኣብ መዝሙር ኣይናይዳ እዩ እቲ ቃላት እዩ ንሰባት ልቦም ክትንክፍ ዝኽእል እቲ ቃላት እዩ ንጎይታ ዝያዳ ክሪኡ ክገብር ዝኽእል እዚ ምዃኑ ኣገዳሲ ኩሉ ሳዕ ክንፈልጥ ኣለና ወላ ሲዲ ክስራሕ ከሎ ኣይናይ ድበልፅ ኣይናይ ክስማዕ ኣለዎ እቲ ፍረ ነገር እዩ ክስማዕ ዘሎ መዝሙር ኮንተንት ክህልዎ ስለዚ ኣብ መዝሙርና እቲ ድምፂ ክንድምንታይ ይልዕል እቲ ሙዚቃ ክንድምንታይ ይልዕል ክንፈልጥ ኣዝዩ የድልየና ብዛዕባ መዝሙር እምበኣር ክብል ከለኹ ምእንቲ ከይትርስዕዋ በዚኣ ክገልፃ ደስ ዝብለኒ መንገዲ ላትኒ መዝሙር እንታይ ምበልክዎ መዝሙር እታ እትብል መንኤ እትብል ሓሳባት ካብኣ ክንሕዝ ደስ ይብለኒ ንኽዝክሮም እንት ኢለ እታ እትብል ድማ ዝወሃብ ኣሎ ንዶ እታ እትብል ሙዚቃ ሲያትወን ንዶ እታ ድማ ርክበይ ምስ ካልኦት ከመይ ይመስል ኣብ ናይ መዝሙር ኣገሎት እነገልግል ሰባት ዝያዳ ካልኦት ንርአ ሰባት ኢና ዝያዳ ካልኦት እንፍቶ ሰባት ኢና እንኸውን ወላ ብናይ ዓለም እንድሕር ኢናዮ ደራፋይ ብጣዕሚ ይፍትው እዩ ንደራፋይ ብዙሕ ሰብ እዩ ዝፈትዎ ምክንያቱ ልቢ ሰብ ይትንክፍ እዩ ሙዚቃ ዝገብሮ ነገር ስራሕ ኣለዎ ስለዚ እቲ ሙዚቃ እዩ ክትፍቶ ዝገብረካ እምበኣር ንሕና ከም ዘመርቲ ንጎይታ ከም ኣገልገልቲ እቲ ዕዮም ምእንቲ ብፅቡቕ ክንዓዮ ከምቲ እግዚኣብሔር ኣምላኽ ዝደልየና ኮይንና ክንዓዮ ምእንቲ ብዛዕባ እዚአን በብሓደ ሕፅር ብዝበለ ነገር ክንሪአን ኢና ትብል ቃል እንታይ ኢልና መን እየ ኣብቲ ዝሓለፈ እዋን ተዛሪብና ነርና እዚ ኣገሎት እዚ ክወሃበካ ከሎ ናትካ ማንነት ወሳና እዩ እዚኣ ከምዚ ገይረ ዶ ክገልፃ ኣብ ስርሐይ ብዛዕባ መን ምዃነይ ብዙሕ ኣይገድሶምን እዩ
እቲ ስራሕ ኣሎ منبر እንታይ ይገብር ውዕል እንታይ ኣለኒ ብዛዕባ ሓዳረይ ብዛዕባ ገለ ኣይግድሰውን ትደገድሶም ንዖም እንታይ ስራሕይ መስራሕይ ኣብ ቤት ኣምላኽ ኣብ ናይ መዝሙር ኣገልግሎትኩም ኣይኮነን እንታይ ዘገድስ መን ምዃነይ ውሽጠይ የገድስ እዩ ስለዚ መን ምዃነይ እዩ ዘገድሶ ነትሰብ ስለዚ ብዙሓት ዕንቅፋት ምእንቲ ከይከውን መን ምዃነይ ክጥንቀቕ ኣለኒ ክፈልጥ ኣለኒ ቃል ኣምላኽ ከምዚ ዶ ይኮነን ዝብል ኣፍ ካብ ምልኣት ልቢ ይዛረብ ካብዚ ውሽጢ ዘሎ ዒላ እዩ እቲ መዝሙር ክወፅእ ዘለዎ መዝሙርናን ህይወትናን ክማጣጠን ክኽእል ኣለዎ እቲ ንዝምሮሲ ዝተረዳእናዮ ኣብ ውሽጥና ዝተንከፈና ኢና ንሰባት ከነገልግል ዝግባእ ስለዚ ቅድሚ ኩሉ ከምቲ ዓንተ ወይ ዝበልናዮ ቅድሚ ኣገልግሎት ማንነትና ንሕና ኢና ንዓና ዝተንከፈ ንዓና ዝለወጠና ምእንቲ ክኸውን መን ኢልና ክንፍትሽ ኣለና እዚ ድማ ብንሓስቦ ጥራይ ኣይኮነን ካልኦት ሰባት ብዝርዩናውን ክኸውን ኣለዎ ጎይታ እንታይ ኢሉ ንሓደ ካብዞም ንኣሽቱ ካብ ዘሳናኽል ካብ ዘስሕድሲ መጥሓን ተሰኪሙ ኣብ ማይ ክድርበ ይሕሾ ኢሉ ሓቂ ምክንያቱ ናይ ካልኦት ህይወት ኣገዳሲ እዩ ስለዚ ንሕና ዝኾናዮ ርዮም እዮም ንጥመት ስለ ዝኾንና ዝፍቶ ኣገልግሎት ስለ ዝኾነ ንዓና ክርዩ መሰናኽል ምእንቲ ከይንኸውን ንኻልኦት ንጥፍኣት ምእንቲ ከይንኸውን ንበረኸት ጥራይ ንኸውን ሰባት ምእንቲ ክንከውን መን ምዃንና ኣዝዩ ኣገዳሲ እዩ ምስ ረኣና ኣብ ቀጻላይ ትደላ ዝውሃብካ ኣለኒ ድዩ እወ ካብቲ ስኻ ዝኾንካዮ እንዲኻ ትህብ ዝብላዕ ኣለካ ዶ ትሕዝቶ ኣለዎ ዶ ንሰባት ክጠቅም ዝኽእል ነገር ኣለካ ዶ ኣለኒ ዶ ኣብ መዝሙር ጠጠው ክብል ከለኹ መዝሙር ክዝምር ኢለ ክወፅእ ከለኹሲ ሰባት ዝረኽብዎ ኣሎ ዶ ክንምንታይ ይኸ ትሕዝቱ ዳዓንተ ወይ ንብሎ ነበርና ዓይነት እቲ ቃል እዩ ትዘገድስ እቲ ዘለካ ነገር እቲ ትሕዝቶ እዩ ዘገድስ እሞ ዝውሃብ ንሰባት ከተብልዕ ትኽእል ሕያዋይ መጋቢ ምዃንካ ከተረጋግፅ ከምዚ ሬስቶራንት እንድሕር ከይድካ ድብላዕ ነገር ክህልዎም ዘለው ትኸዶ ሬስቶራንት ሲ ዝብላዕ ነገር ክህልዎ ግድን እዩ ንሕና ድማ ኣለኒ ዶ ዝውሃብ ነገር ኣለኒ ድዩ ክንብል ክንክእል ኣለና ሳልሰይቲ ሙዚቃ ኸ ይኣትወኒ ድዩ አንተ ወይ ድበልናዮ ድምፂ ይፈልጥ ደ ኣነ ከድምፂ ጽቡቕ ኣለኒ ድዩ እዝነይ ተሳሕለ ድዩ ኣፈይከ ጽቡቕ ነገር የውፅእ ኣሎ ድዩ ትኽክል ነገር ህርመት ፈልጥ ደ ብዛዕባ ሙዚቃ ውሽጠይ ደኣትወኒ ደ ሓንሳብ ይመስለና ጥራይ ከይከውን የስጋኣኒ ኣብ መዝሙር ኣገልግሎት ከተገልግል ተደኣ ኮይንካ ከምቲ ዓንተ ወይ ዝበልናዮ እቲ ህያብ ሃልዩካሲ ክትፈልጦ ክትክእል ኣለካ እቲ ትብሎ እናመሓሽካ ትኸይድ እወ ካብቲ ዘለኻዮስ ክትፀብለል ከተብሎ ትኽእል ኢኻ ግና ኩሉ ሳዕ ግና ሙዚቃ ዝኣትወካ እንድሕር ዘይኮይንካ ኣብ ናይ መዝሙር ኣገልግሎት ዘይምእታው ይሓይሽ ራብዒቲ ድማ ርክበይ ምስ ካልኦት ከመይ እዩ ምስ ካልኦት ሲ ሓቂ እናተቃየምካ እናተባእስካ ተገልግሎ ኣገልግሎት ግን ኣይኮነን ምስ ካልኦት ዘለና ርክብ እግዚኣብሔር ኣምላኽ ይገድሶ እዩ ስለዚ መጀመርያ እንታይ ኢልና ቨርቲካል ምስ እግዚኣብሔር ዘሎና ርክብ መን ምዃንና እዩ እዚ ጥራይ ግን እኹል ኣይኮነን ምስ ኣሕዋትና ዘሎና ርክብ እውን የገድሶ እዩ እግዚኣብሔር ከመይ ኣለኹ ምስ ሓወይ ከመይ ኣለኹ ምስ ሓፍተይሲ ዝያዳ ኣብቲ ናይ መዝሙር ኣገልግሎት ብጣዕሚ ክንጥንቀቕ ይግባአና እዩ ስለዚ ክሓተኩም ይምበሃል ተን ኣርባዕተ እንታይ ኢና ኢልና መጀመርያ መ ኢልና መን እየ ኣነ ዝውሃብ ኣሎኒ ዶ ሙዚቃ ይኣትወኒ ድዩ ረ ድማ ርክበይ ምስ ካልኦት ከመይ ይመስል እዚአን ኣርባዕተ እዚኣተን ከነስተውዕለን ኣለና ብዛዕባ መዝሙር እዚኣ ብከምዚ ገይረ እንድሕር ኣቕሚጠዮስ ንምዝካሩ ይቐለኩም ኢለ ስለዝሓሰብኩ እየ ስለዚ እዚ እንተደኣ ኢልና ኣገልግሎት መጀመርያ እንታይ ምዃኑ ርኢና ኣለና መዝሙር ድማ ፍልይ ካብ ዝበለ ካብቲ ዝነበረ ናይ ኣገልግሎት ውስኽ ካቢልናሉ ሲ ብዛዕባ ናይ መዝሙር ኣገልግሎት ካበልና ቀፂሉ ብዛዕባ ናይ ፑልፒት ኣገልግሎት ከመይ ምዃኑ ኣብ ናይ ፑልፒት ኣገልግሎት ክንጥንቀቐሉ ዘሎና ነገራት ኣብ ፑልፒት ጠጠው ዝብል ሰብ ክገብሮ ዝግብኦን ዘይግብኦን ነገራት ገለ ሒደት ክንዛረብ ኢና